ማለት እዩ። ፎሎ ደይትገብሩና ተኾንኩም። ሰላም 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 ቤተሰብ፣ ሰላምኩም ይብዛሕ። እዚ ሳም ሪኣክት እዩ። ዝተፈላለዩ ቪድዮታት ሒዘልኩም መፅአ እኒአኹ። ሰብስክራይብ ብምግባር፣ ላይክ ብምግባር ነዚ ቻናል እዚ ብሓደ ኮይና ነዕብዮ ቤተሰብ። ንዓኹም ከዝናንዩ እዮም፣ ከህድሱ እዮም ኢለ ዝሓስብኩም ቪድዮታት እኒአው። So ዳይ ወደ ቪድዮ። ናብ መጀመርያና ቪድዮ ዝኾን ዘሎ ፕራንክ እዩ። So let's check it out. God, no! God! No! God, please, no! No! What? እንታይ ኢሉ ገብረሎ ኒገ? ሄሎ። ማን ኒገ? ኣነ ሞር ላይክ ከምዚ ዓይነት ፕራንክ ደስ በሃሊ እዩ። ሞር ሪስክ እናወሰድካ ኣውለ በቃ ትኽክል ፌክ ለይ ምዃኑስ ብኡ ተረጋግፅ። ሓደ ሓደ እኒአኹም ስክሪፕትድ እዩ በርግጥ፣ ግን ዞዝኒኦ ከምዚ ዓይነት ሪስክ እናወሰድካ ንዚ ሰብ ትኽክለኛ ሪያክቱ ምፍላጥ is really ሓሪፍ ነገር እዩ እና ታምስ ኣፕ ንብሎ ኢና። So ካልኣይ ቪድዮና ዝኾን ለለለለ ና ቃሉ ኒቅፋር እኒኦ፣ ና ቃሉ ንርአ። ክመጽእ እያ ኣዲ። ሶ ኣብኡ ኣዲ ምስ ኣተኩ ስቡክ ግዜ ክነህልፍ ኢና። ሽሮ ናፊክ ንሎ፣ እንጀራ ናፊክ ንሎ፣ ሃቢርና ክንበልዕ ኢና። ኦ፣ ብጣዕሚ ዕድለኛ እየ መዓረይ፣ ብጣዕሚ። ያ፣ ያ፣ ብጣዕሚ ኢኪ ዕድለኛ። Your chance number one። ግንባርኪ። ኣታ፣ ኣብዚ ኾን ከድካ ሽውደን ነይርካ? No, no. ኣብዚ ኾን ከድካ ሽውደን ነይርካ? የኾነይ፣ ባይ ዘ ወይ ዓለም ከም ትዘር ሎማዓንቲ የረጋግጻ ኣነ። መን እዩ? Yeah, boy. እታ ግበር ኮይኑ ተጸፊዕካ ገዛኻ ምኻድ እዩ። Yo, that one there was a violation. Personally, I wouldn't have it. ኦኬ፣ ሳልሳይ ቪድዮና ዝኾን ለለለ ና ኮካ ፊመስ ኔና። Let's go. በለ፣ ሃይደ፣ ሃይደ፣ ሃይደ። ሃየ፣ ሒዝካ ዶ? በል፣ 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 በል። ቤተሰብ፣ እዚ ሰብ እዚ ግና ብጣዕሚ ይኽእል እዩ ኢለ ይፍለለ እዩ። ና፣ እንታይ ኣፍሪካዊ ቻርሊ ቻፕሊን ዶ ንብሎ? ኣድኺምኻኒ። ዋይ፣ እንታይ ኣድኺምኻኒ? ንዓማ ሃመይ ገይረ ከም ዝውውር ሕርየካ። ውረድ፣ ውረድ። እወ። እሄ። ኣንዚኣ ትብል። እ? ኣረ ከመይ እቱ፣ ኣንዚኣ ኢልካ ትኸድ። ርእሲ ኢልካ። ርእኻ። ርእኻ። ሓዘኒ። ኣታ ንዓ ሓዘኒ። ኣንዚኣ ኢልካ ትኸድ ተለኻ ትኩሓሊ፣ ንዕምሳይ ወዓሊ ማልያ እምበይ። ሳይክል ምዝዋር ለላ ከቢድ። ኣታ ንዓ፣ ኣታ ንዓ ሓዘኒ። ኣታ፣ ኣታ ኸይዳ፣ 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 ኸይዳ። What? What? ኦኬ። ኣይ፣ ኣይ፣ ኣታ፣ ኣታ፣ ኣታ። ኣይ፣ ወይ፣ ኣታ፣ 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 ወይ፣ ወይ፣ ወይ። ኣታ እየ ተቆርቆሞ ወዲድካ? ደሓና እየ ዝወደይ፣ ምን ይሆነ ኾይ እኮ። ታማ? ፎቶ ክለዓል ኢለ ደኣ እንኾይ፣ እ? ከዕርፍ ኢለ ህርየካ ኢለ ደኣ እንኾይ። ፋዘር ወይ፣ ወይ፣ ፊል ላይክ ወይ፣ ማለት። ወይ፣ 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 ወይ። ኣታ፣ ኣታ። ወይ፣ ሄለለካ ደሞ እየ፣ ወይ። ናይ ረዮ። እ? ናይ ሄለለካ። ፎቶ ድዩ? ኖ፣ ኖ፣ ከልዕለካ። ኣሃ፣ ካብኡ ንዓሽሽ። ኣዚ ወዲ፣ ኣታ መዓቕሚ እኒኤካ ድዩ? ኣይ፣ ወይ፣ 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 ኣይ፣ ጅራ። ያው፣ ኔገ፣ ያ፣ ኮካ ፊነስ ብጣዕሚ ካብዞም ዝፍለዩ ዝኽእሉ ጎበዛት ዓቕሚ ዘለዎም ቲክቶከራት ሓደ እዩ። ያ፣ ንሕና ለፈሎ ብምግባር ነበረታትዖ ኢና ክንብል ንኽእል። ኣብ ዝቕጽል ቪድዮ ንእተ። ቤተሰብ ይደገም፣ ይደገም፣ ይደገም እናበልኩም ዝነበርኩም። እስቲ ንድገሞ፣ እስቲ እንታይ እዩ? እንታይ እዩ ክድገም? እስቲ ንርአ። ና፣ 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 ድገመና፣ ድገመና፣ ድገመና። እንካ ዝግነኒ። ብምንታይ? ብባቡር። እንታይ ኒካ በዓል ባቡር? ሓበሻ። ንዋዕል ሰብ ሓዲጉ ናጓና ኢለ ክብል። ና። ደግመካ፣ ደግመካ። እሺ። ካዝግነኒ። ብምንታይ? ፎርኔሎ። እንታይ ኒካ በዓል ፎርኔሎ? እንታይ ጻይኻ ትቀያየር ደባር ገለ ተይልካ ሰብሮ። ኣሃ። ኣነ ሓበሻ ይኹንኺ ተገምጠል ወሎ። Oh my God፣ ና። Why are you running? እንታይ ኮይኑ፣ እንታይ ኮይኑ ጎይለኻ? ላሉ ቀፅል ቪድዮ ነቲ ከዚ ለለ ሓደ ሓውና ተታሒዙ ይብለና ኣሎ። እንታይ ተታሒዙ? I don't know። እስቲ ንረእዮ። ተታሒዘ ብፍቕርኺ ተታሒዘ ደሪፈልኩም ተታሒዘ ተታሒዘ ተታሒዘ። ማኒጋ ብዚ ግና ኣመይ እኒኦ ነገሩ እንታይ እዩ? ዋው ኢልና ዶ ንሕለፎ? ናይስ። ናይስ። ኢልና ይሕሽ። ኦኬ፣ ቀጻላይ ቪድዮና ዝኾን ለለለ ተስካር ድዩ ክርስትና ድዩ እንታይ መርዓ ድዩ ምንም የርደእካይ። ዝሮ ዝሮ ግን ናቱ ዓዲ ባህሊ ስለ ዝኾነ let's check it out፣ ንረእዮ እስቲ። በደመና ሐዘን እኮ እየተገፈፈ ነው ወገኖች። ከፍ ምንም ክባል ኣይከኣሊ። ያው ናታ ዓዲ ባህሊ እዩ። ዝሮ ዝሮ ላኻሊ ቪድዮና ነእቶ። ተዋዶ ያለበት እስላም ክርስቲያኑ ተዘነጋሽ እንዴ ኢትዮጵያ መሆኑ? አንቺም በሃይማኖትሽ እኔም በሃይማኖቴ መኖር እንችላለን አይጠበንም ቤቴ። ውብ አርጎ ቢሰራሽ የሰማይ ፈጣሪ አይደል ሰው እንድትገያላ የሳት ፈሪ። ብጣዕሚ እዩ ደስ ዝብል። ከምዚ ክልተ ዓበይቲ ናይ ሃይማኖት ኣቦታት ክልተ ሃይማኖት ወኪሎም ግን ሃም ሓደ ኮይኖም ብሓደ ትሪኦም ዘለኻ ብጣዕሚ ልብኻ ሞር ልስምዐና። So ክልተ ሃይማኖት ለለና ህዚ ተንፋቐር ተንፋተ ብጣዕሚ ደስ በሃሊ ንኾን። ላቐጻሊ ቪድዮና ነጽእ። ኸዝለለ መንግስቲ ፌደራል ንፕሬዚዳንት ኢሳያስ ኣፈወርቂ ዝሃቦ መጠንቀቕታ እኒኦ። እሱ እስቲ ሰሚዕና ንምጻእ። እና ፕሬዝደንት ኢሳያስን በተመለከተ ያደረጉት ንግግር ግን ካድሬውን የሚያስገርም እንደነበር አንስቷል። ጠቅላይ ሚኒስትሩ ከጥቂት ዓመታት በፊት ቀለበት ያሰሩላቸውን ኢሳያስ አፈወርቂን ባረጀና የዝንብ መጫወቻ በሆነ ቀፎ መስለው ነው በአዳማው መድረክ ላይ ያቀረቧቸው። ይሄ ለበርካታ አስርት ዓመታት ስልጣኑን ይዞ ፖለቲካም ልማትም የማያውቅ በተናጥል የቀረ የወደቀ ግለሰብ ነው ሲሉ እንደጠቀሷቸውም ነው የስብሰባው ተሳታፊዎች ያነሱት። አሁን አሁን እዚህም እዛም ግንኙነት ለመፍጠር የሚያደርጉት ሙከራ ዋጋ አልባ ነው። እኛ ጋር ይዋጋሉ ብለን አንጠብቅም። ተሳስተው ከሞከሩት ግን ኤርትራን ጋዛ አደርጋታለሁ ሲሉ ጠቅላይ ሚኒስትሩ መናገራቸውንም አክሏል። ጠቅላይ ሚኒስትሩ ኤርትራን ወደ ጋዛነት እቀይራታለሁ በሚል ያስቀመጡት የጊዜ ገደብም አንድ ወር ጊዜ ውስጥ የሚል ነው ብለዋል የስብሰባው ተሳታፊዎች። ይሄኛው ንግግራቸው ብዙዎች ዘንድ አግራሞትን የፈጠረ ነበር ያሉት ተሳታፊዎቹም የሶማሊያ ባለስልጣናትን ግን የመንደር ሹማምንት ሲሉ ካናናቋቸው በኋላ እነሱ እንኳን እዚህ ግቡ የሚባሉም አይደሉም ሲሉ እንደገለጿቸው አንስተዋል። ይህ የጠቅላይ ሚኒስትሩ የማጠቃለያ ንግግር ተቆራርጦም ቢሆን ይተላለፋል ተብሎ እንደሚጠበቅም ከጠቅላይ እሺ ቤተሰብ፣ ንሃገርና ንሃገርና ሰላም ኢና ንምነ። ሰላም ይብዛሕ ኢና ክንብል እንደሊ። ኣብ ቀጻሊ ብልገራርሙ ቪድዮታት ሒዘልኩም ክምለስ እየን። ሎማዓንቲ ግን ዝሓዝኩም ቪድዮታት እዚኦም ይመስሉ ነይሮም። ሰብስክራይብ ብምግባር፣ ላይክ ብምግባር፣ ኮታ ሼር ብምግባር ንዚ ቻናል እዚ ነዕብዮ ቤተሰብ ሓደ ኮይና እስካብ ሽዕቱ ስው።